راديو إيرنا راديو إيرنا كاب كتما باريس محلالف لإرتوران غازت إنياتا زدالو نتا راديو زي دمت عربحر نتيو نقحتنا تكبر معرزة تامرت كرماس حيلين مفتار قعقع زوافرت عرب حارنت مركوس هزباونت عرب حارنت مركوس هزباونت عرب حارنت كنيت مزمورة نود عاونت أباي تازلو هياوكون النت مقال حكي معد أبركي عربي حارنت ناي تسفانا سمكي عربي حارنت زخبركم تختاتلتي راديو إيرنا كميك أنيهم أبزلهم سناي نختلو تسفا نقبر لومون كمتي وترو حموس نقربو أب واناوي كونتات كنزاربينا لومي مس جزائي زر سناي نازلنا أنون إسياسيو مالتيو مو جزائي كميك أنيها እግዚአብሔር ይመስገን እሱ ከመቀኛ ቤላ ጽቡቅ ሞስኪ በቃ ናይ ኤርትራ ኩነታት መዓት ለውጥታት እዩ ዘለዎ ካብ ዝሓለፈ ሰሙን ናብ ሎሚ ሞብዚ ሰሙን እዚ ከዓ ከምዚ ዝረኣናዮ ብርጌድና ሓመዱ ኣብ ባይታ ዕጥቃዊ ቃልሲ ከበግስ ኢሉ ኣብ ኣዲስ ኣበባ ቤት ፅሕፈት ከፊተ ኢሉ መግለፂ ውፅኡ ኣሎ ከምኡ ትራምፕ ፕሬዚደንት ትራምፕ እውን ንኤርትራ ናይ ቪዛ እገዳ ናይ ምእታው እገዳ ሕሊፉ ኣሎ ከምኡ ተፈላለየ ሃገራት ካብ ኣፍሪቃን ካብ ካልእ ክፍላተ ዓለማትን ማለት እዩ ከምኡ ኣብ ትግራይ እውን ከምዚ ንሪኦ ዘለና እውን ብዙሕ ምንቅስቃሳት ኣሎ እሞ እስኪ ዋላ ንሎም መዓንቲ ሕልፍ ክንብሎ ወይ ትንክፍ ክነብሎ ብፍላይ ከዓ እቲ ናይ ብርጌድና ሓመዱ ካብ ሰብ ዝመፅእ ዘሎ ርእቶታት እንታይ ርእቶታት መፅእ ኣሎ ዋላ ነናህና ጦብላሕታ ክንህብ ሞስኪ ዋላ እስኻ ደይቲ ጅምር ሞ እዚ ናይ ብርጌድና ሓመዱ ኣብ ኣዲስ ኣበባ ዕጥቃዊ ቃልሲ ኣበጊሰ ኢሉ መግለፂ ውፅኡ ኣሎ እሞ ህዝቢ ከመይ ዝሪኦ ዘሎ እዚ ቴንክ ዩ ኢሱ ኣይ ቲንክ እዚ ሓደ ካብቲ ለንቀነ ናይ ኤርትራ ሶሻል ሚድያ ብሒትዎ ዝቐነየ ጉዳይ እዩ እዚ ከምቲ ዝበልካ ንሲ እዚ ናይ ብርጌድና ሓመዱ ካብ ናይ ኤውሮጳ ናይ ኣሜሪካ ካብ ሰላማዊ ሰልፊ ሓሊፍካ ናብ ባይታ ወሪድና ግብሪ ቃልሲ ክነካይድ ኢና ኢሉ ዝኣወጆ ንኩሉ ናይ ኤርትራውያን ናይ ሶሻል ሚድያ እንታይ ሽሙ ፕላትፎርምስ ዳርጋ ዓብሊልዎ ይቐንዩ ሕጂ ከምቲ ዝሰማዕክዎ እንተደኣ ኮይኑ እቲ ዝወፀ መግለፂ 5 ነጥብታት እዩ ዘለዎ እቲ ቀዳማይ ሓደ ናይ ግብሪ ወይ ድማ ምሻሎ ናብ መሬት ወሪዱ ቃልሲ ክካይድ ከም ዝወሰነ እቲ ካልኣይ ድማ ናቱ ንግዚኡ ወይ ድማ ኣብዚ ግዜ እዚ እቲ ናቱ ቤት ፅሕፈት ኣብ ኣዲስ ኣበባ ከም ዝኸውን ሳልሳይ ድማ ንኩሎም ኣብ ደገ ዘለው ናይ እንታይ ክትብሎ ናይ ብርጌድና ሓመዱ ኣባላት ዲያስፖራ ነብቲ ኩነታት ንክፅንበሩ ራብዓይ እውን እቲ እንታይ ክትብሎ ብቤት ምክሪ ሓደ ካውንስል ከም ዝምሻሎ ጉጅለ ከም ዝምራሕ እቲ ሓሙሻይ ድማ ነቲ ኣብ ውሽጢ ኤርትራ ዘሎ ህዝብን ሰራዊትን ኣካል ናይቲ ለውጢ ኣካል ናይቲ ምንቅስቃስ ክኾኑ ዝፅውዕ እዩ ነይሩ እዚ ብህዝቢ ከመይ ተቐባልነት ኣለዎ ብዙሕ ዘዘራርብ ነጥቢ ኣለዎ እቲ ዘዘራርብ ነጥቢ ድማ ሓደ ኦፍ ኮርስ እቲ ቤት ፅሕፈት ኣብ ኣዲስ ኣበባ ስለ ዝኾነ ምስ መንግስቲ ኢትዮጵያ ተሓባቢርካ ክሰርሕ ማለት እዩ ዝብል ኣብኡ ከሎ ዝመፅእ ሓበሬታ ማለት ዝመፅእ ሓሳብ ኣሎ ካብኡ ናብኡ ድማ መንግስቲ ኢትዮጵያ ድማ ኣብዚ ግዜ እዚ ብፍላይ ናይ ብልፅግና ሰልፊሲ እንታይ ኢኻ ትብሎ ኢትዮጵያ ናይ ግድን ፈቲና ዲና ፀሊና ስበቃ ኣብ ደገ ባሕሪ ክትውንን እያ ዝብል ሙጉት ዳርጋ ነዚ ዝሓለፈ 2 ዓመት ኣልዒሉ ኣሎ እቲ ሙጉት ድማ ሸለሊልካ ዝሕለፍ ኣይኮነን ሸለሊልካ ዝሕለፈሉ ድማ ስለምንታይ እዩ ኣብ ኢትዮጵያ
I think ቅድሚ 2 ዓመት ማለት እዩ ፕራይም ሚኒስተር አብይ አሕመድ ሲ ኣብቲ ፓርላማ ኣኪቡ ሪኢኻ እንተኾነ ብፍትወት እንተዘይኮነ ድማ ብሓይሊ እንተኾነ ኣብ ዘመነይ እንተደኾነ ድማ ኣብ ዘበን ዕድመ ናይ ደቀይሲ ኢትዮጵያ ወናኒት ባሕሪ ከም ትኸውን ክንገብር ኢና ዝብል እዩ ሕጂ እዚ ኣብ ብቐሊሉ ዝሕለፍ ዘረባ ኣይመስለንን ሕጂ ምስ ዝኢታት ምስ ዝብዚ ግዜ እዚ ኣብ መንጎ ኤርትራን ኢትዮጵያን ዝግበር ዘሎ ናይ ቃላት ዳርጋ ኩናት በሎ ወይ ከዓ ናይ ቃላት ምውርዋር ድማ ነቲ ስክፍታታት ናይ ብርጌድ ንሓመዱ ኣብ ኢትዮጵያ ማእከላይ ቤት ጽሕፈቱ ገይሩ ምስ መንግስቲ ኢትዮጵያ ተሓባቢሩ ክሰርሕ ኢሉ መግለፂ ምውፅኡ ቁሩብ ነቲ ህዝቢ ንክጠራጠር ወይ ከም ዝጠራጠር ገይርዎ ኣሎ ብወገንካ ይሱ አይ ቲንክ ኣብቲ መግለፂ ገለገለ ሰባት እውን ቁርብታ መግለፂ እዚ ክስታይ ይኩን ዕሙቕ ኣይበለትን ብፍላይ ድማ ከም ዝበልካዮ ዘሎ ስክፍታ ስለ ዘሎ ነቲ ስክፍታ እውን ደፍኩስ በቃ ንሕና ኤርትራውያን ኢና ኣብ ናይ ኤርትራ መሬታን ባሕራን ብፍላይ ካብ ህዝባ ኣብ ዋጋ ዕዳጋ ነእትዎ ነገር የብልናን ገለ ከምታት ዓይነት ዘይምህላው ምናልባት ነቲ ትብሎ ዘለካ ስክፍታ ኣዛይድዎ ክኸውን ይኽእል እዩ በቲ ሓደ እውን ብዙሕ መንእሰይ እውን ደጊፍዎ ኣሎ ማለት እዩ በቃ እዚ ኢና እንደሊ ነርና እዚኣ እንኳዕ ተፈጥረት እዚኣ ተተፈጢራ ኣለና ዝብሉ መንእሰያት ከዓ ብዙሓት እውን ኣለዉ ማለት እዮም ሕጂቲ ተፈራረቐ ክስታይ እንዲ ዘሎ ርኢቶ በቲ ሓደ ሸነኽ እውን እቶም ኣብ ኣዲስ ኣበባ ኣትዮም ዘለዉ ወከልቲ ህዝቢ ድዮም ውክልና ኣለዎም ድዮም ዝብል ብዛዕባ ናይ ውክልና እውን ሕቶታት ትቐርብ ኣሎ ማለት እዩ ሕጂ እንታይ እዩ ኣቢሉ ቢሉ መቸም መጨረሽታ እቲ ንገብሮ ስራሕ ፅፉፍነት ክህሉ ኣለዎ ሕጋውነት ክህልዎ ኣለዎ ዝታት ኩሉ ግዜ ሳብ ግምት ክነእትዎ ኣለና ንህግደፍ ንቃወሞ እኮ እቲ ሓደ ቀንዲ ሕጋውነት ስለ ዘይፈልጥ ኣብ ሕጊ ተመርኪሱ ስለ ዘይከይድ እቲ ባህልን ልምድን ናይ ሕብረተሰብ ስለ ዘየኽብር ገለ ካብቲ ውሕዳት እንደ ዝጠቅስ ዘለኹ ሕጂ ንሕና ከዓ ደለይቲ ፍትሒ ኮይና እዚ ኢና ኩሉ ግዜ እዚ ክንቀነቶ ክንክእል ኣለና ማለት እዩ እቲ ካልእ ግን በቃ እቲ ሞራል ከዓ በቲ ሓደ ሸነኽ ከዓ ደስ ዝብለካ ማለት እዩ ገሊኦም እውን ተወፋይነት ከዓ ተወፋይነት ናይ ህዝቢ ኤርትራ ተፀንቂቑ እዩ ገለገለ ባህል ነይሩ እሞ ደገ ዝነብሩ ሰባት ከይተረፊኦም ናብኡ ከይዶም ዘለዉ ማለት እዩ ገለ ከይዶም ዘለዉ እቶም ካልኦት ከዓ ኣብ ኢትዮጵያ ዝነብሩ እቲ ተወፋይነት ከዓ ከየድናቕ ከያ ክትሓልፍ ኣይትኽእልን ኢኻ ገለገለ ቁርብ ዝተጋነነ ፀለመታት ኣሎ ናብቶም መስሪትና ዝብሉ ዘለዉ ኣካላት እቲ ተጋነነ ፀለመ ወይ እውን ክስታይ ዝኾነ ስጋዕ ብክሕደትን ብገለን ምርኣይ ውስታት ኣይ ቲንክ እዚኦም ብፆትናዮም መቃልስትናዮም ምሳና ነዊሕ እዋን ቃሎስ ዝነበሩ ሰባት እዮም ጌጋታት ተልዎም ምስቲ ጌግኦም ኮፍ ኢልካ ይህን ሜን ተባሂልካ ዘይረኣይዎ ኣንፈት እንድሕር ኣሎ ንኽርእይዎ ወይ ገለ መገዲ ዘይተኸተልዎ እንተሎ እቲ መገዲ ንክኽተልዎ ዳ ቅርብ ኢልካ ይህን ሜን ክትበሃል ኣለካ እምበር ኣውትራይት በቃ ክስታ ክትገብሮም ክትዝልፎም ክትፀርፎም ገለ ኣይ ቲንክ ከም ክስታይ ፅቡቅ ኣይኮነን ቢሉ ግን ተስፋ ዝቆረፀ ሰብ እውን ኣሎ በቃ ዝኾነ ይኹን ኢሳያስ ጥራሕ ይልገስ ዝብል ከዓ ቁፅሩ እዚ ንዝን ክትብሎ ይትኽእል ኒኻ ቁፅሪ ስለ ዘይገበርና ግን ከምኡ ከዓ ዝተወድኦ ከዓ ብዙሕ ሰብ ከዓ ኣሎ ማለት እዩ እሞ ቲንክ እዛ ናይ ብርጌድ ንሓመዱ ምናልባት እስኪ ኣብ ዝመፅእ ዘሎ ቁርብ ግዜታት ሞር ምናልባት እውን ብቃለ ምሕተት መገዲ ወፂኦም ክዛረቡ እሞ መግለፅታት ክህቡ ቁርብ ሓበሬታት እውን ከስንቁና ኩላትና እናተፀበና ኢና እታ ሽም ሕጂ ግንባር ህዝባዊ ማዕበል ብርጌድ ንሓመዱ እያ ተባሂላ ዘላ ግንባር ህዝባዊ ማዕበል ብርጌድ ንሓመዱ ኣብዚኣ እውን ገሊኦም ኤርትራ ዝብል የብላን ድብል እውን ርኢቶ ዝህቡ ኣለዉ ግን ምናልባት እውን ኤርትራውያን ስለ ዝኾናስ ኤርትራ ምባል እንታይ ኣድለየ ዝብል እውን ክስማዕ ከኣል እዩ ግን ኩሉ ግዜ ትሽምካ ነቲ ትገብሮ ዘለካ ስራሕ እንድሕር ክስታይ ክገብር ዝኽእል ኮይኑ ተምሳል ክኸውን እንተኮይኑ ፅቡቅ እዩ እወ ኣብቲ ዝበልካዮ እንታይ እዩ ኢሱ ኣብቲ ናይ ፀለመ ዝምልከት ኣይ ቲንክ እቲ ፀለመ ኣገዳሲ ይኮነን ግን ፀለመ ካብ ምንታይ ዝብገስ እንተዳ ኢልካ ካብ ዘይምፍላጥ እዩ ዝብገስ ካብ ዘይምፍላጥ ጥራይ ዘይኮነ ድማ ካብቲ ተፈጢሩ ዘሎ ኣብ መንጎ ኤርትራን ኢትዮጵያን ዘሎ ሃዋህው ማለት እየ ምክንያቱ ሓደ መንግስቲ ዝኣክል እንተደኣ መሬትካ ባሕርካ ክወስድ እየ ኢሉ ይእውጅ ሃልዩ ኮይኑ ንስኻ ድማ
ብዛዕባ ብፍላይ ብዛዕባ ነገር እንተደኣ ነቲ ህዝቢ ክትረድኦ ዘይፅዕርካ ዘይፈቲንካ እቲ ህዝቢ ከም ዝበልካዮ ራይት ኣውት ወይ ከዓ ብዘይ ዝኾነ ሄዚቴሽን እዚኣቶም ከምዚ ኢሎም ከፀልመካ ይኽእል ስለዚ ነዚ ብቐሊሉ ከይረኣኻ ነዚ ጉዳይ እዚ ብዘይ ዝኾነ ፀገም ኣብ ህዝቢ ቀሪቡ እቲ ምንቅስቃስ ክምልሶ ክኽእል ኣለዎ ድሓር እዚ ጥራይ ዘይኮነ ድማ እቲ ምፅላም እውን ሎሚ ዳርጋ ብክልቲኡ ወገን እውን ኣለዎ እንተደኣ ነቲ ናይ ብርጌድ ንሓመዱ ክሪቲካሊ ዝኾነ ሓቲትካ እውን ነቲ ዝበልካዮ መንእሰይ በቃ እዚኣ ጥራይ ትጀመር እምበር ዝብል ሰብ ከዓ ነቲ ክሪቲካሊ ንብርጌድ ንሓመዱ ኮሽን ዝገብር ዘሎ ራይታ ወይ ክላ እዚኦም ልኡኻት ናይ ግደፍ የሚሉ ከዓ ምፅላም ከዓ ኣሎ ሕጂ እዚ ካብ መሰረቱ ብፍላይ ኣብ ኤርትራውያን ኣብ ክልቲኡ ደንበ ዘሎ እዩ ሕጂ I think ኤርትራውያን ካብዚ ኣብ ከባቢና ዝኸይድ ዘሎ ኩነታት ካብዚ ኢሳያሲ ከም ድላዩ እዩ መላፍንቲ ዝቀያይር ዘሎ ሕጂ ብርጌድ ንሓመዱ በሎ ናይ ኤርትራ ደንበ ተቃውሞ በሎ ከዓ ምስ ዝኾነ ክላፈን መሰል ኣለዎ እዚ ማለት ንኢሳያስ ጥራይ ዝግደፍ መሰል ኣይኮነን ግን እቲ ዝኾነ ምንቅስቃስ ኣብዚ ግዜ እዚ ማለት እዩ እዚ ናብ ባይታ ወሪዱ ጥቃው ቃልሲ ክገብር ዝብል ዘሎ ናይ ብርጌድ ንሓመዱ ምንቅስቃስ ነዚ ሕቶ እዚ ብዘይ ዝኾነ ፀገም ነዚ ካብ ህዝቢ ዝመፅእ እንታይ ኢኻ ትብሎ ስክፍታታት ፀለመን ገለን ከየምፅኣሉ መታን ብዘይ ዝኾነ ፀገም ክምልሶ ክኽእል ኣለዎ ዝብል ርድኢት ኣለኒ ፅቡቅ ኣብዚኣ ሓንቲ ርእቶ ነራ ድረሳዕ እኳ ገለ ትመፅእ ዘላ እቲ ኤርትራዊ ንኣብነት ኢትዮጵያ በቃ ኩናት ምጅማራ ይተርፍን እዩ ዝብል ክስታይ ኣሎ ማለት ይዘረባ ኣሎ እንድሕር ኩናት ምጅማራ ዘይተርፍ ኮይኑ ንሕና ተዳሊና ንሕና ተወዲብና ኣብኡ ምህላውና ፅቡቅ እዩ ምክንያቱ ንሕና ነቲ ህዝብና እውን ደጀን ክንኮኖ ንኽእል ኢና ካብቲ ኤርትራዊ ሓይሊ ኣብኡ ዘየለሞ ናይ ኢትዮጵያ ሓይሊ ጥራሕ ናብ ኤርትራ ገፁ ዝግስግስ እቲ ብርጌድ ንሓመዱ ድዩ ወይ ዝኾነ ሓደ ዝተዳለወ ናይ ኤርትራ ሓይሊ ምህላው ነቲ ህዝብና እውን ዋሓስ ክኾኖ ክእል እዩ እንታይ ድብል ኣለኹ እዚኣ ምክንያቱ ዘይተርፍ እንድሕር ኮይኑ እዚ ንሪኦ ዘለና ምድለዋት ብክልቲኡ ወገናት ኣሎ እዩ ዝበሃል ዘሎ ብኤርትራን ብኢትዮጵያን እንድሕር ዘይተርፍ ኮይኑ ዳ እሞ ካብ ንሕና ዘይብሉ እቲ ኩናት ድጅመር ከዓ ንሕና ኣብኡ ሃሊና ብፍላይ ከዓ ፅቡቅ ስጡም ዝኾነ ካይዳ ዘለዎ ገለ ዓይነት ሓይሊ እንድሕር ክንፈጥር ክኢልና ግን ነቲ ህዝብና እውን ደጀን ክንኮኖ ንኽእል ኢና ነቲ ሃገር እውን ዋሓስ ክንኮኖ ንኽእል ኢና ዝብል ከም ርእቶ እውን ዝቐረበት ነይራ እሞ እሳ ክትንክፋ ኢለ እሞ ዋላ ኣብኡ ከለና ምናልባት ውሰኽተሊ ካብኡ ከለካ ወስኽ ሞ እዚ ናይ ፕሬዚደንት ኣሜሪካ ትራምፕ እውን ኤርትራዊ ቪዛ ንኸይቅበል ወይ ናብ ኣሜሪካ ንኸይመፅእ ዝብል እገዳ ገይሩ ኣሎ እሞ እዚ ከመይ ኢኻ ትሪኦ እቲ ህዝቢ ከመይ ዝሪኦ ዘሎ እወ ቅድሚ ናብኡ ምክያድና ግን እንታይ ኣብዛ ናይ ኦፍኮርስ ሎሚ ምሻለካ እንተ ብሰንኪ ኣብይ ኣሕመድ ድዩ እንተ ብሰንኪ ኢሳያስ ኣፈወርቂ ሲና ጉዳይ ኤርትራን ኢትዮጵያን ዳርጋ ጉዳይ ኤርትራን ትግራይን እንታሽሙ ኮይኑ እዩ ተዋሳሲብ እዩ እንታይ ካሎ መሲልካ ኣብ ትግራይ ዘሎ ምዕባለታት እውን ነዚ ኣብ መንጎ ኤርትራን ኢትዮጵያን ዘሎ ዝፀሉ ኮይኑ ይስማዓኒ ሕጂ እዚ እንታይ ማለት እየ መሲልካ ኣብዚ ዳርጋ ቅድሚ 7-8 መዓልቲ ቢሉ ኣብ ትግራይ እዚ ካብ ትግራይ ካብ ናይ ህወሓት ተፈንጭሉ ብመን ኢኻ ትብሎ ብጌታቸው ረዳ ዝምራሕ ወገን ናብ ኣብ ኣዲስ ኣበባ ኣኼባ ኣካይዱ ሓደ ውድብ መስሪቱ ሽም ናይቲ ውድብ ድማ ስምረት ከም ዝበሃል ብመንግስቲ ኢትዮጵያ ድማ እቲ ፓርቲ ተቐባልነት ከም ዘለዎ ኣብ ምንታይ ክብለካ ተቐባልነት ኣፍልጦ ከም ዝረኸበ ብኡ ንብኡ ድማ ሎማዓንቲ ኣብ ቢቢሲ ትግርኛ ዝወፀ ነይሩ ሓደ ካብቶም እንታይ እዮም ዝብሎ ሓራ መሬት ኣብ ሓራ መሬት ዓፋር ማለት እዩ ብካልእ ኣባህላ ኣብኡ ኮይኑ ነቲ ናይ ብሕወሓት ኣይንፅሎን ኢና ነፃ ዝኾነ ናይ ትግራይ ሰራዊት ክመርሕ ኢና ዝብል ጀነራል ብርጋዴር ጀነራል መን ኢኻ ትብሎ ገብረ እግዚአብሔር በየነ እሱ ምስ ወዲ ኣንጦሩ ገሌም ዝብሎ ኣይ ቲንክ ምስ ቢቢሲ ቃለ መጠይቅ ገይሩ ነይሩ ሕጂ ዝገበሮ ቃለ መጠይቅ ከም ዝብለካ እዩ ዝብል ሕጂ እዚ ኢታት ምስቲ ናይ ኤርትራውያን ድማ ናይ ብርጌድ ንሓመዱ መግለፂ ምውፃእ ገለ ክሪኦ ከሎ ሜቢ ብወገን ዓሰብ ኣቢልካሲ ድቃስ ዝኸልእ ንግደፍን ንወያነ ንህወሓትን ገለ ነገር ይሕሰብ ኣሎ ዝብል ኣሎ ኣብኡ ከለካ ድማ ፕራይም ሚኒስተር ኣብ ኣሕመድ እውን
أربعة كفالات حازة ቃለ መጠይቅ ኣውፅኡ ኣሎ ብምስ ናይ ኢትዮጵያ ቴሌቭዥን ሕጂ ኣብታ ናይ መጨረሻ ዝበላ እንታይ ኣላ እሳ ነቲ ሰብ ቁርብ እዚ ስጋኣት ዝሪኦ ዘሎ ንቅድሚ 30 ዓመት 34 ዓመት ኢትዮጵያ ወናኒት ኣብ ደገ ባሕሪ እያ ነይራ እቲ ንኢትዮጵያ በዓልቲ ባሕሪ ንኸይትኸውን ዝገበራ ውሳነ ብጣዕሚ እየ ዝፀልኦ ንዓና በዲሉና እዩ ንዓና ኣብ ግፍዒ ኣውሪዱልና እዩ ኢሉ ዝዛረብ ከምቲ ኩሉ ግዜ ንብሎ ዝቐንና ድማ ኢትዮጵያ ኣብ ደገ ባሕሪ ዘይብላ ወይ ድማ እፁቲ ላንድ ሎክድ ዝኾነሲ ብሰንኪ ናፅነት ኤርትራ እዩ ሕጂስ ኣብይ ንናፅነት ኤርትራ ዝድግፍ ኣይመስልን እዩ ዝብል እውን ርእቶታት ኣሎ ሕጂ እዚ ምስቲ ናይ ተዓጢቕና ኣለና ዕጥቂ ጀሚርና ኣለና መግለፂ ቁርብ ነቲ ሰብ የሰክፎ ኣሎ ካልእ ኣነ ውሕየ ደኣ ካልእ እንዳበልኩ እምበር ፕሬዚደንት ናይ ትግራይ ዝነበረ ጌታቸው ረዳ ነዊሕ ቃለ መጠይቅ ገይሩ ኣሎ ምስ ሓንቲ ኮርነር ቻነል ዲ ወደይ ኮርነር ሚድያ ዝብል ሕጂ ኣብኡ ድማ ኪሪየስ ኮይነ ሰምዖ ነይረ ሎማዓንቲ መንግስቲ ኣብይ ኣሕመድን ምስ እንታይ ክትብሎ ቲዲኤፍ ወይ ከዓ ምስ ወያነ ቅድሚ እቲ ናይ ፕሪቶሪያ ስምምዕ ምግባሮም ኣብ ሲሸልስን ኣብ ጅቡትን እውን ኣኼባ ገይሮም ነይሮም ሕጂ ኢትስ ኢንተረስቲንግ እዚ ናይ ሲሸልስ ኢሉ ኣብ ብጣዕሚ ፅቡቕ ነይሩ ኢልዎ ብጣዕሚ ፅቡቕ ነይሩ እንታይ ተባሂሉ ኢሉ እቲ ናይ ብልፅግና መንግስቲ በቃ ናይ ትግራይ ጉዳይ ኣጀንዳ ኣይንግበሮ ስኻትኩም መፂኹም ንመቐለ ተቆፃፂርኩማ ዳርጋ ኩሉ ትግራይ ሒዝኩም ኣለኹም በቃ ኩሉ ሰርቪስ ገለመልታት ክንጅምር ግን በቃ ሂውማኒቴርያን ገለ ኩሉ ጥራይ ንሰማማዕ ዘሰማማዕና ነገር ከዓ ጉዳይ ኤርትራ ሕጂ እንታይ ክብለካ ኢለ ኣብይ ኣሕመድ ሲ በቃ ዳርጋ ሽዑ ንሽዑ ንኤርትራ ኣብ ሓደጋ ነእትዋ ወይ ከዓ ንኤርትራ ንህረማሲ ካብ ሽዑ እዩ ነይሩ በቃ እቲ ናቱ ኣጀንዳ እዚ ኣብ ኮርነር ሚድያ ወይ ከዓ ኮርነር ፕረስ ዝብል ዝገበረ ሕጂ ለንቀን ብዚ 3-4 መዓልቲ ዝገበሮ እዩ ኣብኡ ሎ ኩሉ ሰብ ክሰምዖ ይኽእል እዩ ሕጂ ምዚኢታት ክሰምዖ ከለኹ ኣነ ከም ኤርትራዊ ነብሰይ ክሪኣ ከሎ ሕጂ ቁርብ ሕቶታት ኣሎ እሞ ነዚኢታት ኣጌስ ብርጌድ ንሓመዱ ብዘይ ተጉላበነት ክምልሶ ክኽእል ኣለዎ إذاعة إيرينا صوت مستقل لإريتريا عريت صبق وتناي تግራይ ክስታይ ጌርካ ከለኻ ሳውን ብጣዕሚ ዘራራበ ኮይና ላዚ ፅምዶ ዝበሃል ቁርብ ተንኪፍንያ ስለ ዝነበርና ብዝሓለፈ እዋን ምድጋም ከይከውን የግዳስ ኣብ ደገ ወላ ኣብቶም ተጋሩን ብዙሕ ፀገማት ፈጢሩሎም ከም ዘሎ ከመይ ጌርኩም ምስ ኢሳያስ ትፃመዱ ዝብል ብዙሕ ኣካል ኣሎ ትገሊኡ ከዓ እዚ ስልቲ እዩ ናይ ጊዜያዊ ፅምዶ እዩ ነዛ ግዜ ዘለናያ ክንሓልፋ ብ360 ካልኣይ ግዜ ከይንኽበብ ዝብል ኣሎ ከምኡ እቲ ኤርትራ እውን ከመይ ጌርኩም ምስ ኢሳያስ ትፃመዱ ኢሉ ዝሓርቕ ኣሎ ትገሊኡ ከዓ ዋ ንዕኦም ዘዋፅኦም ክውስኑ ሲ መሰሎም እዩ ዝብል ኣካል እውን ኣሎ ማለት እዩ በቲ ኮይኑ በቲ ግን ንሕና ከም ዓርቢ ሓርነት ሓንቲ ዝንብላ ኩሉ ግዜ ኢሳያስ ኣብ ሰላም ዝነብር ሰብ ኣይኮነን ኢና ንብል እዚኣ ከዓ ደጋጊሙ እውን ኣርኢና እዩ ሕጂ እውን እዚ ዝገብሮ ዘሎ ፅምዶሲ ካልእ ኩናት ንምጥጃ እዩ እምበር ኮነ ኢሉ ክስታይ ኣይኮነን ኣብታ ቃለ መጠይቕ እውን ከምቲ ቀዳማይ ዝበልናዮ በቃ ዝገበርክዎ ኩሉ ዘጣዕሰኒ ነገር የለን ኢሉ እዩ እዚኣ እውን ብዙሓት ተጋሩ ሕሚማቶም ኣላ እዛ ቃል እዚኣ ብፍላይ ከምዚ እንዳበለስ ከመይ ጌርካ ኢኻ ትፃመድ ኢሎም ብዙሕ ተቃውሞ ርኢ ኣለዉ ብዝኾነ እቲ ከባቢና ብምሉእ በቃ ሃውፂ ዘሎ ኣብ ከምዚ እዋን ሓደ ግዜ እቲ ለውጢ መፅኡ ሓደ ግዜ ከዓ ነቲ ለውጢ ዘናውሕ ይኸውን እሞ ብፍላይ ኣብ ውሽጢ ኤርትራ ዘለው ሰማዕትና እዚታት ሪኦም እዚኦም ተወዲቦም ባዕሎም ለውጢ ከምፅሉ ዝኽእሉ መገዲ ብፍላይ ሕጂ መንእሰያት ኣለና ብለው ብቲ ከባቢ እንድሕር እቲ መንእሰይ ኣለና ብል ኣሎ ኮይኑ ካልእ ኣካል መፂኡ ካብ ዝልውጦ ባዕልኻ ለውጢ ክተቃላጥፎ እቲ ዝሓሸ እሞ ከም እንታ ናይ ኩሉ ግዜ ክስታይና ንሕና ደገፍ ሙሉእ ክንህብ ምዃንና እዩ እዞም ኣብ ደገ ዘለና ምስቲ ብደገ ዘሎ ተሳኒኻ ኢንሚን ተባሂልካ ተተገይሩ ፅቡቕ ተዘይኮይኑ ግን ቁልጡፍ ዝኾነ ለውጢ ብጣዕሚ የድሊ ኣሎ ማለት እዩ ምክንያቱ እዚ ሃዋህው ፅቡቕ ሃዋህው ኣይኮነን ዘሎ ገዛይ ብርግፅ እዚ ማለት ሲ ዝተማማይ ኣምሳኻ ኢሱ እዋ ሞብታ ናይ ትራምፕ ኸኒዛ ናይ እገዳ እዋ ኣብዛ ናይ ትራምፕ ሲ
اوف كورس مش زي I guess بفلاي بعين أمريكاوين مالسي اوف كورس إيرتراوين at the same time كأمريكاوين مغنياتو ناي أمريكا زيجنتن أمريكا حقن تغتيلنا حسب نغينا هلنا أمريكا ونتصرونا حجي كم إيرتراوي توسانا نعي تصبوق أي كونن انت هتقولوا ز تسكبن قجاسي اب مقولا اخولا فلت ادي زبال كم زخ خون كم زغل اوف كورس كابتن اي كلمه حجناي ترام مشالو اكسبيرينسز نبرس نيرتراين كغاطم كم زغل بريدكشن نيرو تسبيت نيرو كابتن زفرحنا وصان دما خو خوينلو جن زيركا حجي كتري اخولا انت زبل اتين مغنيات سلستي وزبلن تحدى فيزا اوفرستي እቲ ሓደ ፋክተር ድማ እንታይ ካትብሎ ኮምፒተንሲ ናይቶም ናይቲ ሰንትራል ገቨርንመንት ናይቲ ማእኸላይ ኣውቶሪቲ ናይ ኤርትራ ክራይም እንታይ ከም ምግባር ኣብ ምቁፅፃር ወይ ድማ ንህዝቢ ኣሜሪካ ሓደጋ ከብፅሑ ዝኽእሉ ሰባት ኣብ ምልላይን ኣብ ኣይደንቲፋይ ምግባርን ስብቕዓት ዘለዎ ኣይኮነን ምክንያቱ ኣብቲ ሃገርሲ እዚ ናይ እንታይ ካትብሎ ናይ ገበን ወረቐት ኣይወሃብን እዩ ይዝብል الساعات حر تايبل مالتيو سلازي بز مخنيات نزوم كابزن هاجرات زياتهم اوف كورس بزي كايرترا 10 تغلط هاجرات هالو مبزحت انت شوعات تخاباتن هاجرات افريكا انت نحموش لغا قال خاب ايشا قال خاب لاتين امريكا وي تاخذوا دو امريكان مالتيو اجي نسيو زحزنك حجي بقدما يريني راسي زناي كيتو انستيتوت زبهالو بزعبا ናይ እንታይ ካትብሎ ቴሮሪዝም ህዝቢ ኣሜሪካ ሓደጋ ዘውርድ መጥቃዕትሲ ካብ ፎሬነርስ ካብ ኣሜሪካ ወፃኢ ተወሊዶም ዝገብርዎ ሓደጋ ምሻሎ ብዛዕባኡ ሪሰርች ዝገብር ሓደ ናይ ደሻራዊ ዝብል ግን መብዛሕትኡ ትናቶም ዶኔሽን ገለ ክትሪኦም ከለካ ቶም ናቶም ፋንዲንግ ገለ ክትሪኦ ከለካ ምስ መንሽም እዩ it is more aligned to all republican ማለት እዩ ሪሰርች ፖሊሲ ምሻሎ ሪሰርች ይገብሩሞ ድሓር ريسيرش ድማ ነቶም ፖሊሲ ሜከርስ ሼር ይገብሩሞ አቡ ዲፔንድ ገይሮም ገለ አጀንዳ ገለ ፖሊሲ ዶሜስቲክ ይኹን ወይ ኢንተርናሽናል ፖሊሲ ድራፍት ገብሩ ማለት ሕጂ አቡ ሲሪን የረ ካፕቲ ትደታ መሐዝ ካብ 1975 ጀሚሩ ከሳብ እዚ ሕጂ ማለት እዩ በኤርትራዊ ዝተፈጸመ ክራይም ገለ የለን እንታዩ ሓደ ሎ ኣብ 2016 አይ ቲንክ ኣብ ኦሃዮ እቶም ፓረንትስ ኤርትራውያን እዮም እቲ ቆልዓ ግን ኣብዛ ዓዲ ዝተወልደ እዩ ኸማን ግን ኣብቲ ዴታ ክትሪኦ ከለካ ንዕዩ ከም ሓደ ካብ ኤርትራ ማለት እዩ አይ ቲንክ 6 ሎ ሕጂ ናብነት ካብ ኢትዮጵያዊ መበቆል ዘሎም ከምኡ ገበን ኣብዚ ዝፈጸሙ ማለት እዩ ሕጂ ኣጋጣሚ ኮይኑ እታ ቪዛ ኦቨርስቴይ ናይ ኤርትራ ዳርጋ 20.8 ከሚእቲ ሕጂ እንታይ ማለት እዩ 100 ሰብ ቪዛ ተዋሂቦምሲ ዳርጋ 21 ካብኣቶም ነቲ ቪዛ ኦቨርስቴይ ገብርዎ ወይ ኣብዚ ኢዶም ህቡ ገለ ማለት እዩ እዚ ማለት እዩ هو ካብቶም ለስሉ ዝግባኦም ግዜ ሰሕልፉ ሕጂ የሕሊፎም ኣሳይለም ነው ሓይቶም ገለ ኣይነግረካኒ ቪዛ ኦቨርስቴይ ራሒ ዝብል እቲ ካልእ ሕጂ ነቲ ናይ ምብፃሕ ቪዛ ያ እተን ካልእ ካ J&MK ዝበሃሉ ዓይነት ቪዛ ኣሎ ናይ ትምህርቲ ስኮላርሺፕ ወይ ድማ ነዚ ሓፂር ግዜ ምሽ ትሬኒንግ ወሲድካ ትኸይድ ወይ ድማ ከምዚ ኤክስቼንጅ ፕሮግራም ንዕን ዝምልከት ዓይነተን ቪዛ ታይፕሳተን ድማ ኣብ ወቅት መፅእ ከለካ ድማ ዳርጋ አይ ቲንክ ተዘይተጋጊ 54 እንዲ 50.4 ኣብ ትሬንጅንስ እዩ ናይ ኤርትራ ሕጂ ልዑል እዩ ዝፍትሪኦ ከለካ ግን ብፐርሰንቴጅ ልዑል ዝኸውን ዘሎ ግን ኤርትራውያን ከኣስ ክንደይ ቪዛ እዮም ዝወሃቡ ኢልካ ሕጂ ክትሓትት ይሕግዘካ ማለት እየ ሕጂ ንኣብነት ኣብ 2023 ሲ ኤርትራ ዳርጋ 600 ክንደይ ነው ወደይ 600 ገለመለን ያወሲላ በቃ 600 ለት ምስኪ ያ 697 ያ ኤርትራ ወሲላ ኣብ ኤርትራ ሲ ኣክተሽን 23 697 ሰባት ጥራሕ ቪዛ ተዋሂቡ ብመንጽሩ ኣብ ኢትዮጵያ 15900 ገጹ ኣብ ኢጅፕት ከዓ ዳርጋ ክንደይ መሲልካ ኣብ ኢጅፕት ከዓ about I think 58000 ገጹ ማለት ሕጂ ማለት ሲ ካብ 660 ተደሪፎም ተወዲያ 10% ያ ነው ሕጂ ብዙሕ ሰብ ሲ ኣይኮነን ግን በቲ ዴታ በቲ ፐርሰንቴጅ ክትሪኦ ከለካ ምስቲ ብዙሕ ቪዛ ዘይምውሃብ ብዙሕ ሰብ ይተርፋሎ በዚ ምክንያት ኤርትራውያን
ኣብ ኣሜሪካ መፂኦም ፀይቂ ክገብሩ ስለ ዝኽእሉ ወይ ከዓ ድማ ነቲ ናይ ኣሜሪካውያን ሂወት ኣብ ሓደጋ ከእትዉ ስለ ዝኽእሉ ቪዛይን ክንወብን ኢና ስለዚ ብመልክዕ ቱሪዝም ወይ ድማ ብመልክዕ ናይ ኢሚግራንት ከምዚ ስድራ ቤትካ ክተምፅእ ገለ እቲ ቪዛ ሳስፔንድ ገይርዎ ኣሎ እዚ ነቲ ቅድሚ ሕጂ ኣፕላይ ገይሩ ዝነበረ ምልከት ድዩ ኣይምልከትን ኣይደነው ቀሲልና ክንሪኦ ኢና ግን ኣብዛ ሰዓት እዚኣ ከመይ እያ ትብል ዘላ ማለት እየ ሕጂ እቲ ካልእ ዘደንግፀካ ግን ንትራምፕ ነዚ ስጉምቲ ዝክወስድ ዝደረኾሲ እዚ ኣብ ደንቨር ኣብ ዝሓለፈ ሰሙን ዝተገብረ ነይሩ ንእሽተይ ናይ ሽበራ ስራሕ እንተሪኢኻዮ ነርካ ወይ ሰሚዕኻዮ እሱ ሕጂ እቲ ከምኡ ዝገበረ ሰብ ግን ግብፃዊ እዩ ግብፃዊ ጥራይ ዘይኮነኻ ኣብ ግብፂ ኦፍኮርስ ተወሊዱ ተማሂሩ ዓብዩ ገለ ድሓር ንኩዌት ከይዱ ኣብ ኩዌት 16-17 ዓመት ተቐሚጡ ናብዚ ዓዲ መፅኡ ሕጂ ክልቲአን ኩዌት ወይ ድማ ኢጅፕት ከዓ ግን ኣብቲ ተኣሽሙ የለዋን ኣብቲ ሊስታ የለዋን ሕጂ ስርዓት ግደፍ እንተ ደኣ ዘይሓምቕ ነይሩሲ ኣብ ከምኡ ኣበደራዕ ኣይምወደቕናን ነርና ድሓር ኣጌስ ርዳእኒ እዩ ክላ ኣሜሪካ እሞ እንታይ ገለ ዝብል ሰብ ክህሉ ይኽእል እዩ ግን ስቲል ኣብቲ ቴክኖሎጂ መፂኻ ኣብቲ ናይ ምርምርን ስነፍልጠትን ሲ ኣሜሪካ እያ ትመርሕ ዘላ ኩለን ሃገራት ኤውሮጳ ናተን ክኢላታት ናቶም ምሁራት ናብዚ ዓዲየን ሰዳ ኩለን በዓል ቻይና በዓል ራሻ they want to ናብቶም ኣብዚ መፅኦም ነቲ ቴክኖሎጂ ክመሃርዎ ነቲ ስነፍልጠት እውን ክርእይዎ እሞ ድሓር ኣብ ሃገራቶም ከይዶም ድማ ከምኡ ክገብሩስ እደልያ እየን ሕጂ ከምኡ ብዘይ ምግባር ኤርትራውያን ናይ ትምህርቲ ዕድላት ዲኻ ትብሎ ናይ ሓፂር ናይ ኮንፈረንስ ወይ ገለ ኩሉ ዕድላት ነዚ ዝመፅእ ዘሎ 4 ዓመት ኣይክረኽቡን እዮ ማለት እዩ ሕጂ ብኩሉ ፅቡቅ ኣይኮነን ነቲ ስድርኡ ክርኢ ናፍቆቱ ከውፅእ ዝደሊ ኤርትራዊ ድማ ኦፍ ኮርስ ወይ ናብ ኤርትራ ናይ ጣዕሳ ወረቐት መሊኡ ከይድ ኣለዎ ወይ ድማ ከምዚ ቅድሚ ሕጂ ዝገበርናዮ ኣብ ሃገራት ኣፍሪቃ ከይድካ ስድራኻ ምርኣዩ ማለት እዩ ስለዚ እዚ ድማ ዘይተኣደነ ወፃኢታት ንክተውፅእ ከገድድ እዩ ሕጂ ብፍላይ ነቶም ንትራምፕ ዝመረፁ ኤርትራውያን ኣይ ቲንክ ቁርብ ድሕሪ ሕጂ ካብቲ ናይ ቁጠባ ናይ ኣሜሪካ ውፅእ ኢልካ ብመልክዕ ናይ ስደተኛታት ኩነታት ከመይ ክፀልዎን ይኽእል ኢልካ ምርኣይ ከገድስ እዩ ማለት እየ እዋ ኣብኣ እቲ ሓንቲ ካልእ እውን ኤርትራ ዝጥረዙ ሰባት እውን ዘይተቐበል ምዃና ከዓ ፋክተር እውን ኣለዎ ዳርጋ ኩለን ዓለማት ሰብ ድሕር ተጠሪዙ ናብ ዓደን ክቕበላ ከለዋ ናብ ኤርትራ ግን ምጥራዝ ኣይቅበሉን እዮም ስለዘይቅበሉ እዚ ከዓ ዓብይ ፀገም ኮይኑሎ ማለት እዩ ንኣሜሪካ ሓደ ካብቲ ክስታይ ከዓ እሱ ኮይኑሎ ማለት እዩ ነቲ ውሳነ ክውስን ዘገደዶ ሹር ያ ትሩ ዋዛ ናይ ትራምፕ ምምራፅ ዝበልካያ ግን ብዙሕ ሰብ ትራምፕ ከም ዝበልካያ ኢኮኖሚ ክስታ ክገብር እዩ ገለ ገብር እዩ ተባሂሉ ቁሩብ ብዙሕ መፅናዕቲ ብዘይተገብረ ገሊኡን ቤላ ቤለው ክስታይ ዝኾነ ቁሩብ ክስታይ ኮይና ኣብዚኣ ተገዲዕና ብዙሕ ሰብ እዩ ማለት ኣይ ቲንክ ካብ ብዙሕ ኤርትራዊ ኢትዮጵያዊ ወላ ብዙሕ ስደተኛ እዞም ላቲን ኣሜሪካ እውን ብዙሓት እዮም መሪፆሞ እንተሪኢኻ ሕጂ ግን ንዖም እውን ዝለዓለ ልዕሊ ዝኾነ ሰብ ኣደራዕ ውርደሎም ኣሎ ማለት እዩ ሕጂ ኣብ ሎስ አንጀለስ ዝግበር ዘሎ ናይ ኢሚግሬሽን ተቃውሞ ዳርጋ መብዛሕትኡ ንሂስፓኒክ ኮሚኒቲ ኣፌክት ዝገብር ዘሎ እዩ ማለት እዩ ክሳብዚ ዓመት እዚ ካሊፎርኒያ ወዘ ሳንክቹዋሪ ስቴት እዩ ነይሩ ምሻሎ ነዚ ናይ ቦርደር ናይ ጉምሩክ ገለ ዝኣምሰሉ ናይ ግፋ ገለ ኣይፍቅድን እዩ ኣይተሓባበርን ነይሩ ምስቲ ማእከላይ መንግስቲ ናይ ኣሜሪካ ሕጂ ግን ኣብ ግዜ ትራምፕ ተዳ ዘይተሓባቢርኩም እቲ ንዕባኹም ዝመፅእ እንታይ ካ ትብሎ ካብቲ ማእከላይ መንግስቲ ዝስደድ ባጀት ወላ ገንዘብ ከዓ እንታይ ክገብሮ ደው ከብሎ ኢሉ ኣብ ከምኡ ስለ ዝተኣትወ ኣጌስ ኣብዚ ንሪኦ ዘለና ተወሪዱሎ ማለት እዩ ሕጂ እንታይ እዩ እዚ ኣጌስ እቲ ኢሚግራንት ኮሚኒቲ ማለት ኤርትራውያን ስደተኛት ኣካል ናይቲ ኢሚግራንት ኮሚኒቲ ስለ ዝኾንና እቲ ድምፂ ክንህብ ከለና ኣይ ቲንክ ንዓና እንታይ ዝመስል ፖሊሲ ኣለዎ ንዓና ዘረብሓና ዲ ዘየርብሓና ክንርኢ ክንክእል ኣለና ምክንያቱ ትራምፕ ስዳርጋ ዝኩሉ ዝገብሮ ዘሎስ ክምረፅ ከሎ ይብሎ ነይሩ ከም ዝገብሮ እዋ ያ እሞ ገዛይ ምናልባት ዘይተባህለ ተሎ ወይ ድረሳዕከያ ወይ ክተስምረሉ ትደሊ ነጥተሎ ዕድል ክበካ ተዘይኮይኑ ግን ናይ ሎሚ መደብ በዚኣ ክንዛዝም ቴንክ ዩ እሱ ኣይ ቲንክ ይኣክለና መስለኒ ዳርጋ ዝገደፍና ብልና ንብዙሕ ተዛሪብና ኣለና
مكا حراي موز خبركم تخطاتلت مدبنا نايلو ما عند بروجرام بزي زازيمنا لنا أبزمت زلو الصمون بتمساسال مدب كسعن الراخب مساكم دتصنحنا جزا إزر سناي كاب كاليفورنيا نخاي سياسيوم كاب أتلانتاينا بروخ معلتي بروخ مشت زي دمت أربعة نتيو نقحتنا تكبر معرزة تامرت كرماس حيلين مفتار قحقح زوفرت عرب حارنت مركز هزباونت عرب حارنت مركز هزباونت عرب حارنت كنيت مزمورة نود عاونت أباي تازلو هياو كوننت مقال حكي معد أبركي عربي حارنت ناي تصفى سمكي عربي حارنت راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو